ሰላም ክቡራት ተኸታተልቲ ሲነማ ሰመረ፣ ከመይ ጸኒሕኩም? ፈለማ ተገዲስኩም ንመደባትና ብምክትታልኩም ብልቢ እናመስገና፣ ኣብ መደብ ሕቶ ኣላትኒ ተርእይዎ ዘለኹም ኣተባባዒ ተሳትፎ ክትቅጽልዎ ንላቦ። መደብ ሕቶ ኣላትኒ ዝተፈላለዩ ማሕበራዊ፣ ጥዕናዊ፣ ፍቕራውን ካልኦት ጉዳያትን ዘለኩም ሕቶታት ተቐቢላ መልሲ ትህብ እያ። ሳላ ተሳትፎኹም ስለ ትንብብ ድማ ምትብባዕኩም ከይፍለየና ንላቦ። ኣብዚ መደባትና ሰለስተ ሕቶታት ኢና ከነእንግድ እሞ ምሳና ክትሓብሩ ምንየትና እዩ። ሰላም ኣዳለውቲ ሲነማ ሰመረ፣ ናይ ብርዒ ስመይ ተኸስተ እዩ፣ ነባሪ ስዊዝ እየ። ኣቐድም ኣቢለ ምስ ክልተ ትሕቲ ዕድመ ይራኸቡ እሞ ምስታ ሓንቲ ስለ ዝተፋተና ዝምድናና ናብ መርዓ ከነብጽሖ ተሰማሚዕና። ከም ሰብኣይን ሰበይትን ድማ ስጋዊ ርክብ ክንፍጽም ጀሚርና። እታ ካልኣይቲ ነዚ ምስ ፈለጠት ኣብቲ ንራኸበሉ ዝነበርና ቦታ ካሜራ ብምሕባእ ምስታ ኣፍቃሪተይ ስጋዊ ርክብ እናፈጸምና ብቪድዮ ትስእለና። ሽዑ ወይ ምሳይ ትራኸብ ወይ ድማ ኩሉ እቲ ዝገበርካዮ ነዛ ጻዕዳ ሓላፊትና ክሕብራ እየ ትብለኒ። ነዚ ዝሰኣለትና ቪድዮ ቆራሪጻ ናባይ ምስ ሰደደትለይ ካብ ፍርሒ ዝተላዕለ ድላያ ክፍጽመላ ጀሚረ። ክገርመኩም ንሳን እታ ኣፍቃሪተይ ይብላ ዝነበርኩም ብሓንሳብ እናመጻ ኣብ ገዛይ ከሸግራኒ ጀሚረን። እቲ ዝኸፍአ ጸገም ከኣ ከምዚ ግበረልና እናበላ ዘይንቡርን ጽዩፍን ተግባራት ክፍጽም የገድዳኒ ኣለዋ። በቃ ዓቕለይ ጸቢቡኒ፣ እንታይ ከም ዝገብር ጨኒቑኒ። ናብ ኣፍሪቃ ዶ ክኸይድ ይብል ኣለኹ። ሓደራ ምኽርኹም ለግሱለይ። ክቡር ሓታቲ፣ ኣይተሓዘልና እምበር ዓስቢ ጌጋኻ ኢኻ ትፍደ ዘለኻ። ምስ ትሕቲ ዕድመ ፍቕራዊ ዝምድና ምምስራትን ክሳብ ናብ ስጋዊ ርክብ ምብጻሕን ዋላ እኳ ክትምርዓዋ መደብ እንተነበረካ ብሕግን ሕልናን ዘሕትት ተግባር እዩ። እቲ ዘሕዝን ግና ክልቲኤን ተሰማሚዐን ኣብ ልዕሌኻ ከምዚ ዓይነት በደል ይፍጽማ ምህላወን እዩ። ስለ ዘይበሰላ ይኾና እምበር ንዓኻ ኣፈራሪሐን ናብ ዘይደለኻዮ ተግባር ምእታውን ንዐአን እውን ብሕጊ የሕትተን እዩ። ኣብቲ ዘለኻዮ ፈታኒ እዋን ህድእ ምባልን ህዉኽ ስጉምቲ ዘይምውሳድን ከድልየካ እዩ። ቅርብ ኢልካ ብትሕትና ለምነን። ኣብ ልዕሌኻ ከምዚ ዓይነት በደል ይፍጽማ ምህላወን ስለ ዘሕትተን ከቋርጻ ተማሕጸነን። ምስማዕ እንተ ኣበየናኻ ንጌጋ ብጌጋ ስለ ዘይምለስ ከም ዝመስለና ተባዕ ስጉምቲ ብምውሳድ ካብ ተግባራተን ክቑጠባ ንገረን ኢኻ። እንተዘይተቖጢበን ድማ ዝምልከቶ ክትሕብር ምዃንካ ኣፈራርሃየን። ጭብጢ ምሓዝ ከድልየካ እዩ። ስለዚ እንተ ክኢልካ ብድምጺ ድዩ ብስእሊ ኣብ ልዕሌኻ ነዚ ጽዩፍ በደል እናፈጸማ እንከለዋ ክትስእለን ኣለካ። ሽዑ ንስኻ እውን ከም ናተን መርትዖ ከም ዘለካ ምስ ፈለጣ ፈሪሄን ካባኻ ክርሕቃ ይኽእላ እየን። ብዘይካዚ እውን ከም ርድኢትና ከፈራርሓ ኢለን እየን እምበር ንዝኾነ ሰብ ክሕብራ ኣይክእላን እየን። ምኽንያቱ ከምኡ እንተገይረን እታ ምሳኻ ዘላ መሓዛኣ ስለ እትህሰ እውን ደፊረን ከምዚ ኣይገብራን እየን ዝብል ግምት እዩ ዘለና። ናብ ኣፍሪቃን ካልእን ዘህድም የብልካን። እንተ ክኢልካ ግና ክኢላ ሕጊ ምውካስ ከድልየካ እዩ። ሽዑ ክትከሰን ድዩ ዘዋጻካ ዋላ ከም ዘለኻዮ ክትቅጽል ትውስን። ሲነማ ሰመረ ሰላምኩም ይብዛሕ። ኣነ ኣብ ህይወተይ ብስድራይ ብሕማቕ ኣተዓባብያየ ዓብየ። ወዲ 19 ዓመት ኮይነ ካብ ኤርትራ ኣብ 2008 ናብ እስራኤል ተሰዲደ። ብሰንኪ ስድራይ ድማ ኣብ ሕማቕ መንገዲ ይነብር ኣለኹ። ማለት ግዙእ ወልፊ መስተን ሽጋራን ኮይነ ኣለኹ። ምስ ቤተሰበይ ብቴሌፎን ክንራኸብ እንከለኹ ጻርጻር ይብል። ምስ ሰባት ክረዳዳእ ኣይክእልን። ኣብ ስራሕ ኣብ ግዜ ክርከብ ኣይክእልን። በቃ ካብ ኩሎም መተዓቢተይ ቤተሰበይ ተፈልየ ንበይነይ ኣብ ሓደ ከተማ ይነብር ኣለኹ። እንታይ እዩ ጉደይ ምኽሪ ይሓትት ኣለኹ። መርሓባ ተስፉ፣ ከመይ ትኸውን? ብዛዕባ ኣተዓባብያኻ ብንጹር ኣይነገርካናን። ማለት እቲ ብስድራይ ተበዲለዮ ትብሎ ዘለኻ እንታይ ዓይነት በደል እዩ? ስድራኻኸ በዓል መን እዮም? ማለት እቲ ብንጹር ዝበደለካ ዝነበረ ኣየናይ ኣባል ስድራ እዩ? ብዝኾነ ግና ብዙሕ ግዜ ወለድና ወይ ድማ ኣሕዋትና ንዓና ዘርብሑ ዘለዉ መሲልዎም ክብድሉና ይኽእሉ እዮም። ማለት ኣብ ትምህርትና ክንግደስ ኢሎም ካብቲ ንፈትዎ ዝንባለ ከም ሙዚቃን ስፖርትን ከርሕቑና ይኽእሉ እዮም። እዚ ብዓይኖም ሓልዮት እዩ፣ ብዓይንና ግና በደል እዩ። ናይ ኣረዳድኣ ፍልልይ ዘስዓቦ ሽግር እዩ። ኮይኑ ግና ስድራኻ ኣይሽየጡ ኣይልወጡ፣ ዋላ ኣዝዮም ጨካናት ይኹኑ ነቲ ኣብ ልዕሌኻ ዝወርድ በደል ተጻዊርካ ኢኻ ክትከይድ ዘለካን ከተረድኦምን ክትፍትን እምበር ክትንጸልን የብልካን። ምኽንያቱ ስጋ ካብ ዓጽሚ ኣይፍለን እዩ። ስድራኻ እዮም ኣብ ሕማምካ ዝሓሙ፣ ኣብ ሽግርካ ዝሽገሩ፣ ናትካ ጽቡቕ እምበር ናትካ ሕማቕ ዘይደልዩ ወገናትካ እዮም። እቲ ካብ ሰብ ዘርሕቐካን ጻርጻር ዘብለካን ዘሎ ኣብ ኣእምሮኻ ሰኒድካዮ ዘለኻ ሕሉፍ ዝኽሪ እዩ። ዋላ እኳ እንተዘይነገርካና ክንዲ ዝኸበደ ይኽበድ ክትጻወሮ ከም ዘለካ ኢና ንምዕድ። ምኽንያቱ ከምቲ ወለድና ዝብልዎ ሰብ ናብ ሰቡ ዝብኢ ናብ ገረቡ እዩ። ንስኻ እውን ሰብ ብምዃንካ ሰብ ክትደሊ ግድን እዩ። ሰብ ብምዃንካ እውን ክትብደልን ክትብድልን ንቡር እዩ። እቲ ፈውሲ ከኣ ኣብ ሕድገት እዩ። ከምቲ ዝበደልናካ ሕደገልና፣ ንሕና እውን ንዝበደሉና ክንሓድገሎም እንብሎ ሓዳግ ክትከውን ኣለካ። ይቕረ ምባልን ምሃብን ንውሽጣዊ ሰላምካ እዩ ዘሰስን። ካብ ንሓዋሩ ተበዲለ ኢልካ እህህ እናበልካ እትነብር፣ ሓንቲ መዓልቲ ይቕረ ሂብካ ነቲ በደል ብምርሳዕ ንሓዋሩ ብሰላም ክትነብር እዩ ዝቐለለ። ብሓቂ ኣብ ምሕረት ሰላም ኣሎ፣ ቅሳነት ኣሎ፣ ዕግበት መንፈስን ሕልናን ኣሎ። ኣብ ቂምታ ግና ጥፍኣትን ዕግርግርን ዝርገት መንፈስን እዩ ዘሎ። መንእሰይ ኢኻ፣ ካብቲ ዝሓለፈ እቲ ብሕጂ ዘሎ ይበዝሕ። እሞ ሸዊት ዕድሜኻ ኣብ ነገርን ቂምን ከተሕልፎ ዶ ይበልጽ ዋላ ኣብ ሰላምን ብልጽግናን? ብርግጽ ኣብ ሰላምን ብልጽግናን ከተሕልፎ እዩ ዝበልጽ። ሰላምን ብልጽግናን ክትረክብ እንተኾይንካ ድማ ይቕረ ክትሓትትን ክትህብን እዩ ዘለካ። ትማሊ ናትካ ኣይኮነትን ሓሊፋያ፣ ጽባሕ እውን ናትካ ኣይኮነትን ሎሚ እያ ናትካ። ስለዚ ብምሉእ ተስፋ ክትነብራ ፈትን። ኣብ ክንዲ ተበዲለ ትብል ድማ ንመን እየ በዲለ ብምባል ንሰባት ይቕሬታ ክትሓቶም ተበገስ። ከምቲ እንካ ዘይብል ሃባ መን ኣልመዶ ዝተባህለ፣ ይቕረ ዘይትሓትት እንተኾይንካ ካልኦት ይቕረ በለና ክብሉኻ ኣይትጸበ። ብሰባት ዝተበደልካዮ ኣብ ሑጻ ጸሓፎ፣ ንሰባት ዝበደልካዮ ድማ ከይትርስዕ ኣብ ከውሒ ጸሓፎ። ካብቲ ዘለኻዮ ጽምዋ ውጻእ፣ ምስ ሰባት ተላለ፣ ከተፍቅርን ክትፍቀርን ፈትን። ኣብ ዝኽሪ ትንበር፣ ምኽንያቱ ዕዉታት ሰባት ኣብ ህላወ ኣብ ሎሚ እዮም ዝነብሩ። ስለዚ ካብቲ ዘለኻዮ ጸቢብ ኣተሓሳስባ ውጻእ። ከምቲ ደም ስኒ ንውሽጢ ዝተባህለ፣ ንበደል ስድራ እውን ኣብ ውሽጥኻ ጌርካ ዓሕ ከይበልካ ክትርስዖ ፈትን። ተበዲለ፣ ተሃስየ፣ ተገፊዐ ዝብሉ ቃላት ንጸገምካ ከጋድዱ እምበር መፍትሒ ክኾኑ ኣይክእሉን እዮም። ኣብ ክንድኦም ስድራይ ኣብ ልዕለይ ሓልዮት ስለ ዘለዎም እዮም ከምኡ ገይሮም ብምባል ንሕማቕ ተግባር ብጽቡቕ ኣተሓሳስባ ክትድብሶ ፈትን። ምስ ፈጣሪኻ ዘለካ ርክብ ኣሐይል። ሓይሊ ክህበካ ካብ ልቢ ጸሊ። ሓሳብ ልብኻ ከም ዘስምረልካ እውን ኣይትጠራጠር። ሰላም ሲነማ ሰመረ፣ ናይ ብርዒ ስመይ ከም ጸገመይ ሓርናኺ በሉኒ። ክሕርንኽ መዓት እየ፣ ምሕርናኸይ ድማ ዓዲ እዩ ዘሕድግ። ክድቅስ እንከለኹ ናብ ጠሓኒት ወይ ድማ ናብ ባቡር እየ ዝልወጥ። ብሰንኪ እዚ ድማ ካብ ፈተውተይ ተነጺለ ኣለኹ። ከም ሰበይ ኣፍቃሪት ክሕዝን ምስኣ ሓቢረ ልዋም ለይቲ ከሕልፍን ተጸጊመ ኣለኹ። ዘዝቐረብክወን ሓንቲ ለይቲ ምሳይ ምስ ሓደራ ንጽባሒታ ሃጽ ኢለን እየን ዝጠፍኣ። በጃኹም ንጸገመይ ተገዲስኩም ብምርኣይ መልሲ ክትህቡኒ። ሓርናኺ ካብ ጀርመን። ሰላም ክቡር ሓውና። ምሕርናኽ ኣብ ግዜ ድቃስ ብሰንኪ ምዕጋት ኣየር ኣብ ስርዓተ እስትንፋስ ኣካላትና ዝፍጠር ምንብድባድ ናይ ድምጺ እዩ። ኣብ ገለ ሰባት እቲ ዝፍጠር ድምጺ ፈኲስ ክኸውን እንከሎ፣ ኣብ መብዛሕትኦም ግና እቲ ድምጺ ኣዝዩ ብርቱዕን ባህ ዘየብልን እዩ። ኣብ ግዜ ድቃስ ዝፍጠር ምሕርናኽ ከም ቀዳማይ ምልክት ጸገም ናይ ድቃስ እውን ይግለጽ እዩ። ምሕርናኽ ልሙድ ኩነታት ኮይኑ ኣብ ዝኾነ ሰብ ክረአ ይኽእል። ሽሕ እኳ ኣብ ደቂ ተባዕትዮ ከሰዓት ሰባትን ዝረአ እንተኾነ፣ ምስ ዕድመ እናባእሰ ከም ዝኸይድ ይንገር። እቲ ምሕርናኽ ሳሕቲ ዘጋጥም ክኸውን እንከሎ፣ ዝበዝሕ ግዜ ብጸገም ናይ ኣዳቕሳ ዝሰዓበ ክኸውን ከም ዝኽእል እዩ ዝንገር። እቲ ምሕርናኽ ቀጻልን ልሙድን ምስ ዝኸውን ግና፣ ኣብ ርእሲ እቲ ኣብ ከባቢኻ ንዘለዉ ሰባት ዝፈጥሮ ረበሻ፣ ንዓኻ እውን ኣስጋኢ ከም ዝኸውን ከተስተብህል ይግባእ። ስለዚ ናብ ሓኪም ምኻድን ግቡእ ክንክን ምኽርን ካብ ሓካይም ክትረክብ የድሊ። ምሕርናኽ ኣብ ዓንቀር ከምኡ እውን ትንሓግ ዝርከቡ ቲሹ ኣብ ግዜ ድቃስ ብምዝናዮም ክፍጠር ዝኽእል ጸገም እስትንፋስ እዩ። እዞም ቲሹ ኣመና ብምዝናዮም ነቲ ሻምብቆታት ኣየር ይዓጽውዎ እሞ ምንብድባድ ናይ ኣየር ወይ ድማ ምሕርናኽ ይፍጠር። ምሕርናኽ በዞም ዝስዕቡ ጸገማት እውን ይኽሰት እዩ። ቀዳማይ፣ ድኽመት ጎረሮ። እዚ ኣብ ግዜ ድቃስ እቲ ጎረሮ ክዕጾ ዝገብር ጸገም እዩ። ካልኣይ፣ ምምዝባል ናይ ምንጋጋ። እዚ ብሰንኪ ጸገማት ናይ ጭዋዳ ክፍጠር ይከኣል። ሳልሳይ፣ ምኽሳዕን ልዕሊ ንቡርን ክብደትን። ኣብ ጎረሮን ሻምብቆን እስትንፋስን ዘየድሊ ስብሒ ከም ዝህሉ ክገብር ይኽእል። ራብዓይ፣ ጥዕናዊ ጸገም ኣብ ኣፍንጫን ሰርኖን። ቁጥዐ ናይ ኣፍንጫ ከም ኣብነት ይጥቀስ። ሓሙሻይ፣ ጸገም ስርዓተ ድቃስ። ሻዱሻይ፣ ኣልኮላዊ መስተ ምውሳድ፣ ግዙእ ሽጋራን ካልእ ወልፍታትን ምዃን። ሻውዓይ፣ ብሕቖ ኣንቃዕሪርካ ምድቃስ። እዚ መልሓስ ንውሽጢ ጠሊቓ ንመስመር እስትንፋስ ክትዓግቶ ከም ትኽእል ይንገር። ዛጊት ምሕርናኽ ምሉእ ብምሉእ ንምጥፋእ ዝሕግዝ ዝወሃብ ዝኾነ ሕክምናዊ ፈወሳ የለን። ኩሉ ዝወሃብ ዓይነት ፈወሳ ሻምብቆታት ኣየር ብግቡእ ክኽፈቱ ዝሕግዝ ምዕዶን ናይ ኣደቃቕሳ ኣገባብን እዩ። እዚ ምሕርናኽ ብውሽጣዊ ጸገም፣ ንኣብነት ብቁጥዐ ናይ ኣፍንጫን ካልእ ረኽስታትን ኣብ ስርዓተ እስትንፋስን ዘጋጠመ ምስ ዝኸውን፣ ንምእላዩ ግቡእ ሕክምናዊ ክንክን ከም ዘድሊ ዘይምዝንጋዕ። እቲ ቀዳማይ ምሕርናኽ ንምእላይ ዝሕግዝ ኣገባባት ኣብ ኩነታት ኣነባብራ ለውጢ ምግባር ምዃኑ እዮም ሓካይም ዝምዕዱ። ክብደት ሰብነት ምቕናስ። እዚ ነቲ ኣብ ጎረሮ ክህሉ ዝኽእል ዘይተደልየ ስብሒ ንምእላይ ይሕግዝ። ኣልኮላዊ መስተን ሽጋራን ዘይምውሳድ። ኣብ ኣቃውማ ናይ ኣደቃቕሳ ለውጢ ምግባር። እቲ ትድቅሰሉ ክፍሊ ጽሩይን ኣየር ከም ዝኣትዎን ምግባር። ገለ ካብቶም ምሕርናኽ ንምእላይ ዝሕግዙ ኣገባባት እዮም። ቀጻሊ ምሕርናኽ ምልክት ናይ ዝተፈላለዩ ጥዕናዊ ጸገማት ክኸውን ከም ዝኽእል ሓካይም የመልክቱ። ሓደ ካብቶም ዕጉት እስትንፋስ ኣብ ግዜ ድቃስ፣ እዚ እውን ንባዕሉ ዝተፈላለየ ጸገማት እዩ ዝፈጥር። ቀዳማይ፣ ዕጉት እስትንፋስ ኣብ ግዜ ድቃስ ሃለዋት ምጥፋእን ምዕባስን ከስዕብ ይኽእል። ካልኣይ፣ ዕጉት እስትንፋስ ኣብ ግዜ ድቃስ ተደጋጋሚ ካብ ድቃስ ከም እትበራበር ብምግባር ድኻምን ጸቕጥን ይፈጥር። ሳልሳይ፣ ዕጉት እስትንፋስ ኣብ ግዜ ድቃስ ጸቕጢ ደምን ወቕዕን ከስዕብ ይኽእል። ስለዚ ቅልጡፍ ሓገዝ ሓካይም ብምሕታት ካብዚ ዘለኻዮ ጸገም ክትገላገል ኢና ምኽርና እንህብ። ክቡራት ተኸታተልቲ ሲነማ ሰመረ፣ ስለ ምክትታልኩም እናኣመስገና ኣብ ካልእ ኣርእስቲ ክሳብ እንራኸብ ሰላምን ሰናይን ንምነየልኩም።